ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 18 ጉንበት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር። ብቐንዲ ነጥብታቱ ክንፍልም። መራሕቲ ሃገራትን መንግስታትን ናይ ዮሃና መልእኽቲ ሰዲዶም። ብምኽንያት በዓል ናጽነት ብሃማደኤ ዝተወደበ ስነ ጥበባዊ ምርኢት ተኸፊቱ። ኣብ ንኡስ ዞባ ላዕላይ ጋሽ ምርጫ ኣመሓደርቲ ከባቢ ተኻይዱ። ኣብ ኮንጎ ሕማም ኢቦላ እናስፋሕፈሐ ከም ዝመጸ ተገሊጹ። ኤውሮጳዊ ሕብረት ኒኩለሳዊ ስምምዕ ኢራን ክኽበር ወሲኑ። ፕረዚደንት ዶናልድ ትራምፕ ንግዳዊ ኣካይዳ ቻይና ነቒፉ። ኣርእስታት ዜና ትከታተሉ ጸኒሕኩም፣ ዝርዝራቱ ይስዕብ። መራሕቲ መንግስቲ ስዑድ ዓረብ፣ ሪፓብሊክ ኮርያ፣ ሪፓብሊክ ኦስትርያ፣ ሓበራዊ ሃብቲ ኣውስትራልያ፣ ህንዲ፣ ንግስነት ሞሮኮ፣ ሊባኖስን ሜክሲኮን ብምኽንያት ጽምብል መበል 27 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ንጉስ ስዑድ ዓረብ ሳልማን ቢን ዓብደልዓዚዝ ኣል ስዑድን ወራስ ዓራት መሓመድ ቢን ሳልማን ቢን ዓብደልዓዚዝን፣ ፕረዚደንት ሪፓብሊክ ኮርያ ሙን ጃ-ኢን፣ ፈደራላዊ ፕረዚደንት ሪፓብሊክ ኦስትርያ ኣሌክሳንደር ቫንደር በለን፣ ዋና ኣመሓዳሪ ሓበራዊ ሃብቲ ኣውስትራልያ ሰር ፒተር ኮስግሮቭ፣ ፕረዚደንት ህንዲ ራም ናዝ ኮቪንድ፣ ንጉስ ሞሮኮ መሓመድ ሻድሻይ፣ ፕረዚደንት ሪፓብሊክ ሊባኖስ ጀነራል ሚሼል ዖንን ፕረዚደንት ሜክሲኮ ኤንሪኮ ፔና ኖተን ኣብ መልእኽቶም ንፕረዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። እቶም መራሕቲ ወሲኾም፣ ኩሉ መዳያዊ ዝምድና ሃገራቶም ምስ ኤርትራ ንምድንፋዕ ዘለዎም ቅሩብነት ኣረጋጊጾም። ብ14 ምምሕዳራት ከባቢ ንኡስ ዞባ ላዕላይ ጋሽ ምርጫ ኣመሓደርቲ ከባብን ኣካየድቲ ስራሕን ኣካይደን። እቲ መስርሕ ነቶም ኣብ ስራሕ ዝጸንሑ ንምትካእ ዝዓለመ ምዃኑ ዝሓበረ ኣመሓዳሪ እቲ ንኡስ ዞባ ኣቶ ግደ እስቲፋኖስ፣ ሓደስቲ ዝተመርጹ ንርዝነት ዝተሰከምዎ ሓላፍነት ተገንዚቦም ብእምነትን ተወፋይነትን ክሰርሑ ኣዘኻኺሩ። ሓላፊ ኣሃዱ ምክትታል ምምሕዳር ከባቢታት፣ ዓድታትን ፕሮጀክትታትን ኣቶ ሁመድ ፈጊ ብወገኑ፣ ኣብ ምምሕዳራት ከባብን ዓድታትን ዝወሃብ ምምሕዳራዊ ኣገልግሎት ነቲ ብደረጃ ንኡስ ዞባ ዘሎ መስርሕ ምምሕዳራዊ ኣገልግሎት ዝጸሉ ብምዃኑ፣ ዝተመርጹ ኣመሓደርትን ኣካየድቲ ስራሕን ብብቕዓት ክሰርሑ ኣተሓሳሲቡ። ኣብ ንኡስ ዞባ ሽዕብ ምምሕዳራት ከባቢ ቲሉክ፣ መንሸብ፣ ገድገድን ወቒሮን ብክራማት ባሕርን ውሕጅን ከበሳን ኣብ ዝለምዕ ዝራእቲ መሸላ ዝተራእየ ሳጋሚ ባርኖስ ቀውዒ ንምጥፋእ ብዝተወስደ ስጉምቲ ኣብ 490 ሄክታር ዝነበረ ተማሕዩ ከም ዝተቓጸለ ወኪል ኤሪና ሓቢሩ። ክኢላ ምክልኻል ቡቕሊ ኣብቲ ንኡስ ዞባ መንእሰይ ተስፋጽዮን ተኽለሰንበት ኣብ ዝሃቦ ሓበሬታ፣ ሓረስቶት ኣቐዲሙ ብዝተገብረሎም ጎስጓሳት ንሳጋሚ ባርኖስ ቀውዒ ካብቶም ካልኦት ባልዓት ፈልዮም ከለልይዎ ብምኽኣሎም ኣብቲ ዝተሰላሰለ መደብ ዓብዪ ኣበርክቶ ከም ዝነበሮ ኣብሪሁ። ብተመሳሳሊ ኣብ ዝተፈላለዩ ከባቢታት ጋሽ ባርካ ካብ ዝተራእየ ሳጋሚ ባርኖስ ቀውዒ ቅድመ ጥንቃቐ ንምግባር ሓረስቶት ንኡስ ዞባ ሃይኮታ ብሓፈሻ፣ ኣልማዕቲ ጀራዲን ድማ ብፍላይ ዝራእቲ ዕፉን መሸላን ብልቱግን ናይ ምዕጻድ ስጉምቲ ወሲዶም። ብምኽንያት በዓል ናጽነት ብሃማደኤ ዝተወደበ ስነ ጥበባዊ ምርኢት ተኸፊቱ። ጋዜጠኛ ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ብምኽንያት ጽምብል መበል 27 ዓመተ ናጽነት ብሃማደኤ ዝተወደበ ምርኢት ቅብኣ፣ ቅርጻ ቅርጺ ከምኡውን ምህዞን ሰንዓን ሎሚ 18 ግንቦት ኣብ ኣዳራሽ ማእከላይ ቤት ጽሕፈት ናይቲ ማሕበር ብጸሓፊ ህዝባዊ ግንባር ንዴሞክራስን ፍትሕን ኣቶ ኣልኣሚን መሓመድ ስዒድ ተኸፊቱ። ሓላፊት ክፍሊ ምምሕዳርን ፋይናንስን ሃማደኤ መምህር ዛይድ መስፍን ንኤሪና ኣብ ዝሃበቶ ሓበሬታ፣ እቲ ምርኢት ኣካል ናይቲ በዓል ናጽነት ንምድማቕን ነቲ ኣጋጣሚ ተጠቂምካ ተራን ኣበርክቶን ኤርትራዊት ጓል ኣንስተይቲ ኣብ ማሕበረ ቁጠባዊ መዳይ ንምጉላሕን ከም ዝኾነ ገሊጻ። ዝያዳ ነተን ደቂ ኣንስትዮ ባይታ ተሳታፍነተን ክዓቢ፣ ሞራለን ክዓቢ፣ መታን ኣፍልጦ ናይ ህዝቢ እውን ክረኽባ እሞ ብዝያዳ ኣብ ኩሉ መዳይ ክሳተፋ ክተባባዓ ኢልና ዝገበርናዮ እዩ። ስለዚ ንዓተን ኢና እቲ ዕድል ሂብናየን። ስለዚ ብዙሕ እዩ ቀሪቡ ነይሩ። ካብቲ ንሕና ዝበልናዮ ዕላማ ኣቕሪብናዮ ነበርና ንክልተ ዕላማታት። ሓደ ኣብቲ ናይ ቅብኣ ነቲ ብዝያዳ ኣብ ድሕሪ ናጽነት ኣብ ልምዓታዊ መደባት ተሳታፍነት ደቂ ኣንስትዮ ዘንጸባርቕ፣ ኣብቲ ናይ ምህዞ ወይ ሰንዓ ኸኣ ኣብ መነባብሮ ናይ ደቂ ኣንስትዮ ለውጢ ከምጽእ ዝኽእል ምህዞ ወይ ሰንዓ ኢና ኢልና ነርና። ነዚ ክልተ ዕላማታት ዝሓዘ ስኬች በተን ተወዳደርቲ ዝቐረበ ንሕና መሚና እተን ዝወሰዳ ወሲድና ማለት እዩ። መምህር ዛይድ ኣስዒባ፣ እቲ ብመንእሰያት ደቂ ኣንስትዮ ስነ ጥበባውያን ዝተዳለወ ምርኢት ተሳታፍነት ኣብቶም ዓውድታት ንምድራኽ ዝዓለመ ከም ዝኾነ እውን ኣብሪሃ። ኣዶ ንኩሉ እያ ተጠምር፣ ኩሉ ስለ ተጠምር ብከምዚ መልክዕ ከዓኒ ኣንጸባሪቐን ኣለዋ። በቲ ውላዳት ናብያ ኣላ፣ ብሓፈሽኡ እቲ ሓዳራ ናብርኣ ማለት እዩ። በቲ ከዓኒ ኣብቲ ማእቶታዊ ንጥፈታት ከኣ ከም ኩሉ ከኣ ትሳተፍ ኣላ። እቲ ምርኢት ክሳብ 24 ግንቦት ንህዝቢ ክፉት ኮይኑ ከም ዝቕኒ ተፈሊጡ ኣሎ። ኣብ ዞባ ዓንሰባ ንልዕሊ 400 ዜጋታት መጥባሕቲ ሓበላ ተገይሩሎም። ወኪል ኤሪና ሃብተ ገርጊሽ ተስፋ ማርያም ንዘዳለዎ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ሚኒስትሪ ጥዕና ዑረት ንምክልኻል ጠንቂ ዑረት ዝኾኑ ሕማማት ንምፍዋስ ብዘካይዶ ዘሎ ጻዕሪ ምስ ጉጅለ ሓካይም ዓይኒ ኣልበሰር ብምትሕብባር ኣብ ሆስፒታል ከረን ን410 ዜጋታት መጥባሕቲ ሓበላ ተገይሩ። ሜዲካል ዳይሬክተር ሆስፒታል ከረን ዶክተር ያፌት ሃይለ ሚካኤል ኣብ ዝሃቦ ሓበሬታ፣ እቲ ምስ ጉጅለ ሓካይም ኣልበሰር ብምትሕብባር ብዘመናዊ ኣገባብ ጨረር ተሰንዩ ዝተኻየደ መጥባሕቲ ሓበላ፣ ተርእዮ እቲ ሕማም ብኣጋ ንምቑጻዩ ዓቢ ኣስተዋጽኦ ከም ዘለዎ ገሊጹ። መጥባሕቲ ናይ ሓበላ ወይ ካታራክት ኢልና ንጽውዖ፣ ቅድሚ ሕጂ ግዜ ወሲዱ እቲ ሰብ ሙሉእ ብሙሉእ ክሳብ ናይ ምርኣይ ተኽእሉ ዝደክም ወይ ማቹር ኮይኑ ክሳብ ዝበጽሕ ንጽበዮ ነርና። ኣብዚ እዋን እዚ ክንሪኦ ከለና ግን ገና ኣብቲ መጀመርታ ደረጅኡ እንከሎ ክቑጸ ከም ዝኽእል ወይ ክሕከም ናብ ዝኽእለሉ ደረጃታት በጺሕና ኣለና ማለት እዩ። ኣብ ሆስፒታል ከረን ሓላፊ ሕክምና ዓይንን ክኢላ መጥባሕትን ካሕሳይ ስዩም ብወገኑ፣ ሕሙማት ኣብ ግዜኦም ስለ ዝተረኽቡን ዘድሊ ጠለባት ስለ ዝተማልአን እቲ መደብ ዕዉት ምንባሩ ኣብሪሁ። እቲ ጉጅለ ሕክምና ዓይኒ ኣልበሳር ዝተኻየደ ወፍሪ ኣዝዩ ተመክሮ ዝተቐሰሞ፣ ኣብ ስራሕ ክትርእዮ ከለኻ ብዙሕ ረብሓ ዝነበሮ እዩ። ብዓቢኡ እቲ ንህዝቢ ዝተገበረ ኣገልግሎት ሕክምና ዓይኒ ብዙሕ ሰብ ክጥቀመሉ ክኢሉ፣ ካብ ዑረት ክድሕን ክኢሉ። ሓበላ ብዕድመ፣ ማህረምትን ካልእ ምኽንያታትን ከም ዝስዕብ ዝጠቐሰ ሓኪም ካሕሳይ፣ ዜጋታት ብሓፈሻ፣ ሕሙማት ጸቕጢ ደምን ሽኮርን ድማ ብፍላይ ቀጻሊ መርመራታት ክገብሩ ተላብዩ። እዚ ሓበላ ዓይኒ እዚ ብዕድመ ክመጽእ ይኽእል፣ ብጠንቂ ማህረምቲ ክመጽእ ይኽእል፣ ውሑድ ይኹን እምበር ኣብ ቆልዑት እውን ምስኦም ዝተወለደ ጸገም ክኸውን ይኽእል። ብዝተፈላለ ካልእ ሕክምና ጸገም ዘለዎም ከም ሽኮርያ ክኸውን ይኽእል፣ ብዝሒ ደም ክኸውን ይኽእል ይመጽእ። እዚ እውን መብዛሕትኡ ግዜ እንተ ደኣ ርኢናዮ ኣብ ኣዝዩ ሙቐት ዘለዎ፣ ኣዝዩ ኣገልግሎት ጥዕና ካብ ምርካብ ርሕቕ ዝበሉ ሰባት ዝረአ ኮይኑ ስለ ዝረኸብናዮ፣ እቲ ወፍሪ እውን ኣብኡ ኢና ኣተኪርና ኣካይድናዮ። ካብ 3 ክሳብ 6 ግንቦት ኣብ ከተማ ባጽዕ ሆስፒታል ግራር ብዝተኻየደ ተመሳሳሊ መደብ ን325 ዜጋታት ዕዉት መጥባሕቲ ዓይኒ ከም ዝተኻየደ ይዝከር። መውል ብዝብል ኣሕጽሮተ ቃል ዝያዳ ዝፍለጥ መደብ ሁለላን ንኡስ ልቓሕን ኣብ ምምሕያሽ ቁጠባዊ ዓቕሚ ስድራ ቤታት ኣበርክቶ ይገብር ከም ዘሎ ተገሊጹ። ጋዜጠኛ ሸዊት ገብረ ብርሃን ዘዳለወቶ ጸብጻብ ይስዕብ። መደብ ውህለላን ንኡስ ልቓሕን መውል ናብ ሰፍሐ ከባቢታት ሃገርና ብምዝርጋሕ ብዝኸፈቶ ናይ ልቓሕን ምውህላልን ኣገልግሎት ኣብ ምምሕያሽ ቁጠባዊ ዓቕምን መነባብሮን ስድራ ቤታት ኣበርክቶ ይገብር ከም ዘሎ ገሊጹ። ግዜያዊ ኣካያዲ ስራሕ እቲ ትካል ኣቶ ታፍላ ኣስመሮም ንኤሪና ኣብ ዝሃቦ ሓበሬታ፣ ብዘይካ ኣብ ንኡስ ዞባታት ሰልዓን ዳህላክን ኣብ ኩለን ንኡስ ዞባታት ጨናፍር ብምኽፋት ይነጥፉ ከም ዘለዉ ብምሕባር፣ ነተን ዛጊት ተጠቀምቲ ናይዚ ዕድል ዘይኮና ዘለዋ ንኡስ ዞባታት ተኻፈልቲ ናይቲ ዕድል ንምግባረን መጽናዕቲ ይካየድ ከም ዘሎ ኣነጺሩ። ኣዝዩ ተዘርጊሑ ኣሎ መውል ኣብ ኩለን ዞባታት ናይ ኤርትራ ኣሎ። ኣብ 96፣ 98 ሚእታዊት ናይ ብንኡስ ዞባ ደረጃ ዝርግሐ ክንሪኦ ከለና፣ እተን ዝተርፋና ክልተ ንኡሳን ዞባታት እየን። ብቐጻሊ መጽናዕቲ ንገብረለን ዘለና ንኡስ ዞባ ሰልዓን ንኡስ ዞባ ዳህላክን። እዚኣተን ከመይ ጌርካ ኣገልግሎት ትቕርበለን እውን ኣብ መስርሕ መጽናዕቲ ኣሎ። ይካየድ፣ ኣብ ሓጸረ ግዜ ይብጻሕ ክኸውን ተስፋ ኣለና። ኣብ ዓድታት ክትርኢ ከለኻ ቁሩብ ውሕድ ብል፣ ከባቢ 40 ሚእታዊት ዝኸውን ሸፈነ ኣለዎ መውል ማለት እዩ። ኣጠቓቕማ ገንዘብ ፍልጠትን ውሕልነትን ዝሓትት እዩ ዝበለ ኣቶ ታፍላ፣ ገንዘብ ኣተሓዛ እንተዘይኣጸቢቕካሉ ተኣፋፊ ስለ ዝኾነ፣ ተለቃሕቲ ኣብ ዘየድሊ ዕዳ ከይወድቁ ንዝተፈቕደሎም ልቓሕ ኣብ ዝተጸንዐ መዓላን ብግቡእን ክጥቀምሉ ብምምካር፣ ዘካየድዎ ንጥፈታት ብዝተፈላለየ ምኽንያት ምስ ዘይዕወት ኣብ ቀረብኦም ምስ ዘሎ ጨንፈር መውል ምርድዳእ ክገብሩ ተላብዩ። ገንዘብ ከመይ ጌርካ ተመሓድራ? ዝኾነ ሰብ ዝኽእል እዩ ዝመስሎ። ማኔጅመንት ወይ ምሕደራ ክትመሃር ከለኻ ቁጽሪ ሓደ ትመሃሮ ኣብ ማኔጅመንት ውጥን እዩ። ውጥን ከመይ ጌርካ ተውጽኦ? በቲ ዘውጻእካዮ ውጥን ናይ ብሓቂ ተኸቲልካ ትኸይድ ዶ? እንድሕር ብኡ ትኸይድ ኮይንካ ናይ ግድን ክትዕወት ኢኻ። እታ ግዜኦም እንድሕር ደኣ ከፊሎም ድማ ነቶም ዓማዊል ኣብ ሽግር ኣይኣትዉን። ንመጠነ ንኡስ ሸቐጥ፣ ክረምታዊ ሕርሻ፣ መስኖኣዊ ሕርሻዊ ልምዓት፣ ንኣሽቱ ዋኒናት፣ ከምኡውን ንሰራሕተኛታት ዘጠቓልል ሓሙሽተ ዓይነታት ልቓሕ ዝህብ መውል፣ ዓማዊል ልቓሕ ቅድሚ ምውሳዶም ዘድሊ ሓበሬታ፣ ምኽርን ማዕዳን ከም ዝህብ እዩ ዝሕብር። እዚ ኣብ 1996 ብ1500 ዓማዊል ኣገልግሎት ዝጀመረ ፋይናንሳዊ ትካል፣ ኣብ ሽዱሽተን ዞባታት 20 ጨናፍርን 664 ዓዳውያን ባንክታትን ብምኽፋት፣ ብጉጅለን ብውልቅን ንዝነጥፉ ልዕሊ 65,000 ዓማዊል ኣገልግሎት ይህብ። ቀጺሉ ዝስዕብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ወሰናስን ዲሞክራሲያዊት ሪፓብሊክ ኮንጎ ዝተላብዐ ሕማም ኢቦላ ኣብ ከተማታት ከስፋሕፍሕ ብምጅማሩ ኣብታ ሃገር ዝተፈጥረ ጥዕናዊ ስግኣት እናዓበየ መጺኡ። ብመሰረት ጸብጻባት ጥዕና ኮንጎ ኣብ ዝሓለፈ ቀረባ መዓልታት ጥራይ ልዕሊ 40 ሰባት ከም ዝተለኽፉን ብውሕዱ 23 ካብኣቶም ከም ዝሞቱን ተፈሊጡ። እቲ ሕማም ብብዝሒ ምንቅስቓስ ሰባት ናብ ዝረኣየለን ከተማታት ይልሕም ብምህላው እቲ ሰብኣዊ ክሳራ ክውስኽ ከም ዝኽእል እዮም ክኢላታት ጥዕና ዘጠንቅቑ። በቲ ተርእዮ ዝተሻቐላ 13 ሃገራት እቲ ዞባ ካብን ናብን ኮንጎ ንዝካየድ ምንቅስቓስ ክኽልክላ ከም ዝኽእላ እውን ተኣሚቱ። ውድብ ጥዕና ዓለም ነቲ ሕማም ንምግታእ ዘኽእል መድሃኒት ናብታ ሃገር ልኢኹ ከም ዘሎ ሓቢሩ። ኣብ 2016 ኣብ ዞባ ምዕራብ ኣፍሪቃ ብሓፈሻ ጊኒ፣ ሰራሊዮንን ላይበርያን ድማ ብፍላይ ብዝተላብዐ ሕማም ኢቦላ ልዕሊ 11,000 ሰባት ከም ዝሞቱ ጸብጻባት ጥዕና የረድኡ። ኤውሮጳዊ ሕብረት ኒውክለሳዊ ስምምዕ ኢራን ክኽበር ወሲኑ። ሻም ተወልደ ምሉእ ትሕዝትኡ ብመልክዕ ዜናዊ ጸብጻብ ኣዳልይዎ ኣሎ። ኤውሮጳዊ ሕብረት ኣብ 2015 ምስ ኢራን ንዝተበጽሐ ኒውክለሳዊ ስምምዕ ብምኽባር ረብሓታት ትካላት ኣባል ሃገራት ንምሕላው ከም ዝሰርሕ ኣፍሊጡ። ፕሬዚደንት ባይቶ ኤውሮጳዊ ሕብረት ዶናልድ ታስክን ፕሬዚደንት ኮሚሽን ኤውሮጳዊ ሕብረት ጄን ክላውድ ጃንከርን ነዚ መግለጺ ናይቲ ሕብረት ዘነጸሩ ኣብ ከተማ ሶፊያ ቡልጋርያ ድሕሪ ዝተኻየደ ዋዕላ ናይቲ ሕብረትን ሃገራት ምዕራብ ባልካንን ኣብ ዝሃብዎ ጋዜጣዊ መግለጺ እዩ። ፕሬዚደንት ባይቶ ኤውሮጳዊ ሕብረት ዶናልድ ታስክ ኢራን ነቲ ስምምዕ ሙሉእ ብሙሉእ ምስ እተኽብሮ ኤውሮጳዊ ሕብረት ከኽብሮ ኣባል ሃገራት ከም እተሰማምዓ ኣነጺሩ። As to the Iran nuclear deal, we agreed unanimously that the EU will stay in the agreement as long as Iran remains fully committed to it. ሕቡራት መንግስታት ኣሜሪካ ኣብ ልዕሊ ኢራን ዝተረረ እገዳ ንምጽናዕ ኣብ እትንቀሳቐሰሉ ዘላ እዋን፣ ኤውሮጳዊ ሕብረት ረብሓ ትካላት ኣባል ሃገራት ንምሕላው ኣድላይ ስጉምቲ ንምውሳድ ድሉው ከም ዘሎ ዝገለጸ ድማ ፕሬዚደንት ኮሚሽን ኤውሮጳዊ ሕብረት ጄን ክላውድ ጃንከር እዩ። Ensuite, nous avons décidé de permettre à la Banque européenne d'investissement de faciliter l'investissement des entreprises européennes en Iran. ብዘይካዚ ባንክ ወፍሪ ኤውሮጳ ኣብ ኢራን ዝግበር ወፍሪ ዜጋታት ኣባል ሃገራት ንምቅልጣፍ ክሰርሕ ክውሰን እንከሎ፣ ኮሚሽን ኤውሮጳዊ ሕብረት ምስ ኢራን ዘሎ ዝምድና ንምዕቃብ ክሰርሕ ምዃኑ ሚኒስተር ጃንከር ወሲኹ ኣብሪሁ። ፕሬዚደንት ፈረንሳ ኢማኑኤል ማክሮን ድሕሪ እቲ ርክብ ኣብ ዝሃቦ ጋዜጣዊ መግለጺ፣ ኣባል ሃገራት ኤውሮጳዊ ሕብረት ስምምዕ ኢራን ኪኖ 2025 ዝቕጽለሉ መዳይ ክናደ ከም እተሰማምዓ ኣነጺሩ። Moi, je considère que notre rôle, c'est d'assurer la stabilité et la paix dans cette région. ፕሬዚደንት ኣሜሪካ ዶናልድ ትራምፕ ዝሓለፈ 8 ግንቦት ሃገሩ ካብቲ ስምምዕ ከም ዝሰሓበትን ተላዒሉ ዝነበረ እገዳታት ኣብ ልዕሊ ኢራን ዳግም ክሕደስን ተወሳኺ ዝተረረ እገዳታት ክጸድቕን ምዃኑ እዩ ኣፍሊጡ ዘሎ። ኣብ ኒውክሌሳዊ ስምምዕ ኢራን ዝኸተማ ሩስያን ቻይናን ብወገነን ነቲ ስምምዕ ከም ዘኽብርኦ ምግላጸን ይፍለጥ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ደጊመ ብኽብሪ ይዕድም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ናይ ትሕቲ 20 ዓመት ሃገራዊ ውድድር ኩዕሶ እግሪ ትማሊ ሓሙስ ኣብ ስታዲየም ኣስመራ ብናይ ፍርቂ ፍጻመ ጸወታት ቀጺሉ ነይሩ። ጸብጻቡ ይስዕብ። ናይ ትማሊ ግጥማት ካብ ሰዓት 2 ድሕሪ ቀትሪ ብዞባታት ማእከልን ሰሜናዊ ቀይሕ ባሕርን ዘካየዶ ጸወታ እዩ ኣሃዱ ኢሉ ፈሊሙ። እዚ ግጥም ብቁጽሪ ብዙሓት ኣፍቀርቲ ዝተረኽብሉ ብምንባሩ እውን ፍሉይ እዩ ነይሩ። ናይ ቅድሚ ዕረፍቲ ጸወታ ማእከልያ ላዕለዋይ ኢድ ሒዛ ነይራ። ማእከል ከዓ ብ8ይቲ ደቂቕ ካብ ዮሴፍ ኣለም ብዝረኸበታ ሸቶ 1-0 ክትመርሕ ጀሚራ። ኣይደጉየትን ከዓ ኣብ መበል 26 ደቂቕ ካብ ሚካኤል ሃብተ ካልኣይቲ ሸቶ ረኺባ። ሰሜናዊ ቀይሕ ባሕሪ ኣብ መበል 34 ደቂቕ ካብ እስማዒል ሱልጣን ሸቶ ብምርካብ ነቲ ውጽኢት ከተጽብብ ፈቲና እያ። እንተኾነ ግን ማእከል ዕረፍቲ ቅድሚ ምእካሉ ካብ ዓሊ ሱሌማንን ዮሴፍ ኣለምን ሰለስተ ሸቶታት ብምርካብ 5-1 መሪሓ ንዕረፍቲ ወፂኣ። ድሕሪ ዕረፍቲ ኣብ ዝቐጸለ ጸወታ ማእከል ዕብላሊኣ ኣይነከየን። ኣብ መበል 67 ከምኡ እውን ኣብ መበል 75 ደቂቕ ካብ ዓሊ ሱሌማን ክልተ ሸቶታት ወሲኻ ብሓፈሻ ውጽኢት ከዓ 7-1 ብምዕዋት ናብ ፍጻመ ሰጊራ። ድሕሪ ናይ ፍርቂ ፍጻመ ጸወታ ዘካየዳ ከዓ ዞባ ዓንሰባን ላዕለዎት ትካላት ትምህርትን እየን ነይረን። እዚ ጸወታ ብኩሉ መዳዩ ካብቲ ኣቐዲሙ ዝተኻየደ ግጥም ንተዓዘብቲ ዝመሰጠ እዩ ነይሩ። ናይ ቅድሚ ዕረፍቲ ጸወታ ክልቲአን ዞባታት ጽቡቕ ዝኾነ ጸወታ ኣርእየን። ኣብ መበል 33 ደቂቕ ግን ንጸወታ ዝጸሉ ክስተት ተፈጥረ። ሓላው ውሉዳት ላዕለዎት ትካላት ትምህርቲ መሓመድ ስዒድ ኣብ ክሊ ፍጹም ቅላዕ ኣብ ልዕሊ ተጻዋታይ ዓንሰባ በደል ብምፍጻሙ ብቀይሕ ካርድ ካብ ሜዳ ተባረረ። መዓስ እዚ ጥራይ ላዕለዎት ትካላት ትምህርቲ ኣብዚ ሃገራዊ ውድድር ብሓደ ሓላው ውሉዳት ተወኪላ ብምቕራባ እሞ ከዓ ነቲ እንኮ ከም ሓሙ ዝኾነ ተጻዋታይ ከዓ ብቀይሕ ካርድ ምኽሳራ ዘገርም ፍጻመ እዩ ነይሩ። እንተኾነ እዛ ጋንታ ንቦታ ናይ ሓላው ውሉዳት ብሄኖክ ጻሄ ብምትካእ ንዝተረፈ ጸወታ ከተካይድ ተራእያ። ሄኖክ ኣብ በኹሪ ስርሑ ኣንጻር ንዝተዋህበቶ ፍጹም ቅላዕ ብምድሓን ንመጻወቱ እፎይታ ፈጠረ። ተጻወትቲ ዓንሰባ ንዝተረኽበ ዕድል ረብሖኦም ንምቕያር ጸቕጢ ክገብሩ እኳ ተፈተኑ ኣይሰለጦምን። ክልቲአን ጋንታት ከዓ ንዕረፍቲ 0-0 ተፈላለየን። ድሕሪ ዕረፍቲ ጸወታ ረስኑ ከይነከየ ኣብ ዝቐጸለሉ ዝተመዝገበ ሸቶ ብዘይ ምንባሩ ዕውቲ ጋንታ ንምፍላይ ፍጹም ቅላዕ ተዋህበ። ላዕለዎት ትካላት ትምህርቲ ከዓ ኣብ ልዕሊ ዞባ ዓንሰባ 4-3 ብምዕዋት ከዓ ናብ ናይ ፍጻመ ሓሊፋ ኣላ። ኣብዛ ጸወታ ናይ ላዕለዎት ትካላት ትምህርቲ ሄኖክ ጻህየ ኣብ ናይ ትማሊ ግጥም ምስ ናይ ፍጹም ቅላዕ ሓዊስካ ሰለስተ ኳዓሳሱ ብምድሓን ደሚቑ እዩ። ፍጻመ ጸወታ ሰንበት 20 ግንቦት ካብ ሰዓት 2 ድሕሪ ቀትሪ ጀሚሩ ክካየድ እዩ። ቀዳማይ ጸወታ ናይ ደቂ ኣንስትዮ ኮይኑ ማእከል ስልጠና ሓይልታት ምክልኻል ኣንጻር ዞባ ማእከል፣ ሰዓት 4 ከኣ ናይ ደቂ ተባዕትዮ ዞባ ማእከል ኣንጻር ላዕለዎት ትካላት ትምህርቲ ክጻወታ እየን። ሃገራዊ ፌደሬሽን ኩዕሶ እግሪ ኤርትራ ነዚ ውድድር ብምባል መእተዊ ትኬት ብነጻ ምዃኑ ኣፍሊጡ ኣሎ። ንኹሎም ኣፍቀርቲ ኩዕሶ እግሪ ነዚ ጸወታ ክከታተሉ ከኣ ዕድሚኡ ኣቕሪቡ ኣሎ። ብምኽንያት ጽምብል መበል 27 ዓመት ናጽነት ኣብ መንጎ ንኣሽቱ ማእከሎትን ዓበይትን ደቂ ኣንስትዮ ንሰለስተ ሰናብቲ ዝቕጽል ቅድድም ብሽክለታ ከተማ ባጽዕ ይካየድ ኣሎ። ኣብቲ ብሰንበት 13 ግንቦት ዝፈለመ ቅድድም 20 ዙርያ ዝሸፈነ ናይ ንኣሽቱ ቅድድም ቀዳማይ ኣማኑኤል ተኽለ፣ ካልኣይ ሴም ኣኽሊሉ፣ ሳልሳይ ድማ ቢንያም ኪዳነ ተዓዊቶም። ኣብ ናይ ማእከሎት ተቐዳደምቲ ዝተኻየደ ናይ 25 ዙርያ ውድድር ዙቤር ኣድም፣ ሚካኤል ገብረየሱስን ሴም ምሕረተኣብን ካብ ቀዳማይ ክሳብ ሳልሳይ ብምዃን ውድድሮም ክዛዝሙ እንከለዉ፣ 10 ዙርያ ኣብ ዝሸፈነ ናይ ደቂ ኣንስትዮ ቀዳመይቲ ማክዳ ሓይለኣብ፣ ኣርያም ብርሃንን ሊድያ ረድእን ድማ ካልኣይትን ሳልሰይትን ኮይነን ስዒበንኣ። ብርክት ዝበሉ ተዓዘብቲ ብሃንቀውታ ዝጽበይዎ ዝነበሩ ናይ ዓበይቲ ውድድር ሰለስተ ናይ ቅጽበታዊ ውድድራት ተሰሪዕሉ ነይሩ። ኣብ ናይ መወዳእታ ቀዳማይ ዮሴፍ ኢብራሂም፣ ካልኣይ ሓሰን ኣማን፣ ሳልሳይ ከኣ ሙራድ ሙሳ ዕዉታት ኮይኖም። እዚ ከምዚ ኢሉ እንከሎ ኣብ ከተማ ባጽዕ ናይ ሰልጠንቲ ስልጠና ኩዕሶ ገማግም ባሕሪ ተዋሂቡ። እዚ ብኮሚሽን ስፖርት ዞባ ሰሜን ቀይሕ ባሕርን ሃገራዊ ፌደሬሽን ኩዕሶ መርበብ ገማግም ባሕርን ዝተወደበ ስልጠና ሰልጠንቲ ካብ ዝተፈላለዩ ጨናፍር ሚኒስትሪታት ዝተዋጽኡ ክልተ ደቂ ኣንስትዮ ዝርከቦም 20 መናእሰይ ኮይኖም ንሓደ ሰሙን ብግብርን ክልሰ ሓሳብን እዮም ክመሃሩ ጸኒሖም። ብ15 ግንቦት ኣብ ዝተኻየደ ወረቐት ምስክር ናይ ምዕዳል ስነ ስርዓት ዋና ዳይሬክተር ክፍሊ ባህልን ስፖርትን ዞባ ሰሜን ቀይሕ ባሕሪ ወይዘሮ ዘይነብ ዑመር ኣብ ዘስምዓቶ ቃል ስፖርት ገማግም ባሕሪ ኣካል ናይቲ ብደረጃ ሃገር ዝካየድ ዘሎ ንጥፈታት ምዃኑ ጠቒሳ፣ ዕላማ እቲ ስልጠና ነቲ ተዳኺሙ ዘሎ ስፖርት ገማግም ባሕሪ ንምብርባር ዝዓለመ ኮይኑ መጻኢ ብዝሓየለ መልክዑ ክካየድ ምዃኑ ኣረጋጊጻ። ኩዕሶ መርበብ ገማግም ባሕሪ ቆላሕታ ተዋሂብዎ ይስርሓሉ ከም ዘይነበረ ዝገለጸ ኣካያዲ ስራሕ ከተማ ባጽዕ ኣቶ ተወልደ ተስፋዝጊ ድማ ነቲ ዓይነት ስፖርት ብስሩዕ ዝተኣታተወሉ ባይታ ንክጣጣሕ ምምሕዳር ከተማ ኣድላይ ምትሕብባር ክገብር ምዃኑ ቃል ኣትዩ። ሰልጠንቲ ብወገኖም ቀሲሞሞ ዘለዉ ብግብርን ክልሰ ሓሳብን ዝተሰነየ ትምህርቲ ኣብ ባይታ ብግብሪ ክስርሓሉ ምዃኑ ብምርግጋጽ ኣብ ምዕዋት ንጥፈት ምድግጋፍ ናይ ኩሎም ኣካላት ከይፍለዮም ተላብዩ። ሰልጠንቲ ዝተዳለወሎም ወረቐት ምስክር ካብ ኢድ ዋና ዳይሬክተር ክፍሊ ባህልን ስፖርትን ዞባ ሰሜን ቀይሕ ባሕሪ ወይዘሮ ዘይነብ ዑመርን ኣካያዲ ስራሕ ምምሕዳር ከተማ ባጽዕ ኣቶ ተወልደ ተስፋዝግን ኮሚሽነር ኮሚሽን ስፖርት ዞባ ሰሜን ቀይሕ ባሕሪ ኣቶ ሕሳቡ ገብረስላሰን ተቐቢሎም። ኣብ መወዳእታ ነቲ ስልጠና ክህብ ዝጸንሐ ኣብ ሃገራዊ ፌደሬሽን ኩዕሶ መርበብ ገማግም ባሕሪ ሓላፊ ዳነት ኣቶ ቢንያም የማነ ዝተዳለወሉ ህያብ ካብ ሰልጠንቲ ተቐቢሉን ንኽብሩ ንዘዳለዉ ህያብ ድማ ብልቢ ኣመስጊኑ። ንሸውዓተ ሰሙናት ኣብ መንጎ ሸሞንተ ጋንታት ክካየድ ዝጸንሐ ሻምፒዮና ኩዕሶ እግሪ ንኡስ ዞባ ፎሮ ዝሓለፈ ሰሙን ብውዕውዕ ስፖርታዊ መንፈስ ተዛዚሙ። ኣብታ ኣመሓዳርን ጸሓፍን ህግደፍ ናይቲ ንኡስ ዞባ ካልኦት ሓለፍትን ኣብ ዝተረኽብሉ ናይ መዛዘሚ ጸወታ ኣብ መንጎ ራንዳን ዛራን እዩ ተኻይዱ። ኣመሓዳሪ ንዞባ ፎሮ ኣቶ ዑስማን ዓረፋ ነቲ ናይ መዛዘሚ ጸወታ ከፊትዎ። ኣብ ቀዳማይ እብረ ብክልቲኤን ጋንታት ሓያል ፈተነታት እኳ ተተኻየደ ሸቶ ክምዝገብ ኣይተኻእለን። ጸወታ ብዘይ ዝኾነ ሸቶ ንዕረፍቲ ተወጽኣ። ድሕሪ ዕረፍቲ ጋንታ ዛራ ኣብ መበል 50 ደቂቕ ካብ ኣጥቃዒኣ ሕሩይ ሳልሕ ሸቶ ብምርካብ ንጸወታ 1-0 መርሓቶ። እንተኾነ ተጻወትቲ ራንዳ ጸወታ ሙሉእ ብሙሉእ ክቆጻጸርዎ ተራእዮም። ከም ውጽኢቱ ድማ ካብ ዓሊ ሄኖክን ዑመርን ብዝረኸበተን ሸቶታት 3-1 ተዓዊታ። ኣቐድም ኣቢሉ ኣብ መንጎ ሮብራትን ኣልኣህልን ኣብ ዝተኻየደ ግጥም ሮብራት ኣብ ልዕሊ ኣልኣህሊ 1-0 ክትዕወት እንከላ ኣልነስር ሻባብን 2-0 መርከብ ንኣልሂላል ስዒረነን። ክቡራት ተዓዘብትና ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።